ፀባ ኣይስተይ ስጋ ዘይብላዕ መን እያ? አድጊ ናይ ትግራይ ጠቅላይ ሚኒስተር መን እዩ? ቴሌቪዥን ብትግርኛ እንታይ ትበሃል? ሰላም ናቦጎይ ቲቪ ዩቲዩብ ቻናል ተኸታተልቲ ከመይ ኣለኹም? ደሓን ዲኹም? ኣነ እግዚአብሔር ይመስገን ደሓን ኣለኹ። ደሓን ከም ትኾን ከዓ በዓል ሙሉእ ተስፋ እየ። ሎማዓንቲ ከዓ ብጣዕሚ ቀለልትን ግን ድማ ምስዋዕ ልድልዮምን ሕቶታት ጎደና ሒዝና መፂና ነና። ነዞም ሕቶታት ንሓተትና ብሓደ ኮይና ፍትሕ ክንብልና ክንዘናጋዕ ኢና ደቂ ዓበይቲ። ግን ንስኻትኩም ከዓ ዳርጋ 80% ሰብስክራይብ ከይገበርኩም ትሪኡ ኣለኹም። እዚ ቪድዮ ላይክ ሰብስክራይብ ብምግባር ጀምርዎ ደቂ ዓበይቲ። ሕዚ ናብ ቪድዮና ንኸድ። ቴሌቪዥን ብትግርኛ እንታይ ትበሃል? አይዞህ ቲቪ እሺ ቲቪ ይኹን ስኻ ዳሽም ዘለው ይመስለኒ ሽም ይብላይ ይመስለኒ ቴሌቪዥን ብትግርኛ እንታይ ትበሃል? መርአይ ወይ ለ ዜና መስምዒ ቴሌቪዥን ብትግርኛ እንታይ ትበሃል? መስኮተ መቅረጽ ግዕዝ እንዲ መስኮተ መቅረጽ ዳ ትግርኛ ይፈልጣል። ፀባኣ ልስተ ስጋ ዘይብላዕ መን እያ? ግመል ፀባ ኣይስተይ ስጋ ዘይብላዕ መን እያ? ፀባ ይስተ ስጋ ዘይብላዕ ፀባ ኣይስተ እዩ ስጋ ኣይብላዕን። አድጊ ተኾን አድጊ ኾን ስጋ ዘይብላዕ ፀባ ልስተ መን እያ? ይመል ፀባ ልስተ ስጋ ዘይብላዕ መን እያ? ስቆል ጎዛ ፀባኣ ይስተ ስጋ ዘይብላዕ መን እያ? ማቀላ ነው ወድሰብ ማዘር ማለት ማዘር ኤብስድ ክንደይ እየን ሱቅኩም ትሉ 26 ስቆል ስኻ 26 ኣይመለስክኒ ኤብስድ ክንደይ እየን? 26 ኤብስድ ክንደይ እየን? ኤቢሲዲ ኣዋ 326 ኤብስዲ ክንደይ እየን? 26 እሺ ናይ ትግራይ ጠቅላይ ሚኒስተር መን ይበሃል? ቀላልያ ይዘኸ ዶክተር ደብረፅዮን ታደሰ ወረደ። ናይ ትግራይ ጠቅላይ ሚኒስተር መን ይበሃል? من يسكر مثلني ودورده خلي عدل هكا تقول ጌታቸው ረዳ እሺ እዚያ ይመለስ ኸያ ናይ ትግራይ ጠቅላይ ሚኒስተር መን እዩ? ናይ ትግራይ ጠቅላይ ሚኒስተር ናይ ትግራይ ጠቅላይ ሚኒስተር መን እዩ? ወዶረደ ኣይኾነ ግዛዊ ምሕዳር ማኸዳላ ግዛዊ ምሕዳር ናይ ትግራይ ጠቅላይ ሚኒስተር መን እዩ? ወሞ ግዛዊ ምሕዳር ወዶረደ ይኾነ ጌታቸው ድማሽ ጌታቸው ይኾነ አንጎ ጻድቃን ጀነራል ጻድቃን ይኾነ ናይ ትግራይ ጠቅላይ ሚኒስተር መን ይበሃል? አይዞህ ቀጥል ቆይ ታደሰ ወረደ እሺ ስኻ ጌታቸው ረዳ ወዶረደ ስኻ መን ይበሃል? ስኻ ናይ ትግራይ ጠቅላይ ሚኒስተር መን ይበሃል? ትግራይ ጠቅላይ ሚኒስተር ይብላን ክልል ያኮ ትግራይ ጠቅላይ ሚኒስተር ይብላን أبي تبنات الفات مالك
እዚ ጎል أنا አይ አጽዚ አሁን ወይ ቀጥል አንዱ ያስ ጎጎ አው ስፔስ ገብር ሓንቲ ግዜ